ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕፅር ዝበለትን መሳጢትን መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ፍቕሪ ኣጋጣሚ እዩ። ሓሲብካሉ ወይ እውን ገሚትካዮ እትኣትዎ ኣይኮነን። በቃ ፍቕሪ ኣጋጣሚ እዩ። ተወሊደ ዝዓበኹ ካብ ከተማ ወጻኢ ኣብ ገጠር እዩ። ወለደይ ኣብዚ እቶ ዝበሃል ሃፍትን ጥሪትን ኣይነበሮምን። ንዓይን ንሸውዓተ ኣሕዋተይን ንፍርቂ እንዳሓረሰዩ ኣቦይ ኣዕቢና። ኣብ ገዛና እኹል ፍቕሪ ነይሩ። ንከባበር፣ ንሰማማዕ፣ ንፋቶ ኢና ነይርና። ተምሃሪት 10ይ ክፍሊ ምስ ኮንኩ ግና ጸገም ገዛና ኣዝዩ ስለ ዝዘያየደ ከተማ ኸይደ እንተስ መዓልታዊ ሸቂለ እንተስ እንዳርኹባት ኣትየ መገልገሊት ክኸውን ምስ በዓል ኣቦይ ተዘራሪብና። ወሲንና ንኸተማ ወሪደ። ኣብ ኣለዉ ዝተባሃሉ እንዳርኹባት ተቖጺረ። ኩሎም ሰብኣዮም ይኹኑ ሰበይቶም ከም ጓሎም ይርኢንን ይንከባኸቡንን የኽብሩንን። እተን ኣዋልድ ደቆም ድማ ዝጸበበን ክዳውንቲ፣ ጫማ ይህባኒ። በቃ እቲ ገና ህፃን እንተለኹ ረኺበዮ ዘይፈልጥ ህይወት ክረክብ ጀሚረ። ብዙሕ ግዜ ካብ ሶኒ ክሳዕ ቀዳም ድሕሪ ሰዓት ኣብ ገዛ ውዒሎም ኣይፈልጡን። ጾም እንትኸውን ምሸት ጥራሕ መጺኦም ድራር ይበልዑ። ስዕረት እንክኸውን ድማ ንግሆ ይቆርሱ፣ ምሸት ይምለሱ። ሰንበት ድማ ተኣኻኺቦም ኣብ ገዛ ይውዕሉ። ኩሉ ዝሰርሖ ስራሕ ብማሽን እዩ። ክዳን ብማሽን፣ እንጀራ ብኤሌክትሪክ፣ ጸብሒ ብኦቭን እየ ዝሰርሕ። እዚ ዝበሃል ጻዕቂ ስራሕ የብለይን። ኣብ መንጎ ድማ እቲ ዘቋረጽክዎ ትምህርቲ ድማ ምሸታዊ ክቕጽል ጀሚረ። ከም ቁጽር ዘይኮንኩስ ከም ቤተሰብ ውላድ ምዃነየ ዝሓስብ ነይረ። ሓደ ንህይወተይ ዝቕይር ነገር ግን ኣብ ህይወት መንገደይ ተፈጢሩ። ኣቤል፣ ኣቤል ወዶም ብቤተሰብ ንዝመጸትሉ ቆልዓ ንኽምርዖ ይሕተት። ኣቤል ድሌቱ ኣይነበረን። ንምእንተ ወለዱ ግን ሕራይ ኢሉ። ቤተሰቡ ናብቲ እንዳ ጓል ተላኢኹ ሕራይ ተባሂሎም መዓልቲ ፈልዮም። እታ ንኣቤል ዝተሓጸየት ግን ካልእ ፈታዊ ነይርዋ። ንገዝኣ ክተእምኖም ፈቲና። ኣቦኣ ግና ካብ ቃለይ ወጻኢ ዝኸውን ነገር የለን ኢሉ ኣቕቢጽዋ። በቃ መዓልቲ ተቐሪጹ ዕዱማት ዓዲምና ኢና ኢሉ ካልኣይ መዓልቲ ነዚ ጉዳይ ከይተልዕሎ ኣጠንቂቕዋ። ኣብ ገዛ ሙሉእ ምድላው ይግበረሎ። ነቲ መርዓ ሓደ መዓልቲ ጥራሕ እዩ ተሪፍዎ። ኣዲኡ ነብኡን ከም ሎማዓንቲ ተሓጒሶም ርእየዮም ኣይፈልጥን። ኣጋ ምሸት ግን እቲ ዝወዓለ ሓጎስ ብሓደ ግዜ ናብ ሓዘን ተቐይሩ። ኣቤል ኩነታት ናይ መርዕኦም ፕሮግራም ክዘራረቡ ናብ መርዓት እንተደወለ ስልካ ኣይሰርሕን። ናብ ቤተሰብ እንትድውል ድማ መደቀሲ ክፍላ ዕጹው እዩ። ክትኸፍቶ እውን ፍቓደኛ ኣይኮነትን። ቁሩብ ትጽናሕ እሞ ክነራኽበካ ኢና ኢሎምዎ። ዳርጋ ንኸባቢ 2 ሰዓት እቲ ዝተፈጠረ ነገር ንበይኑ ሒዝዎ። ንኣኣ ክረኽባ ፈቲኑ ግና ኣይኮነሉን። ምስ ጨነቆ ግን ንሓደ ዓርኪ ርእሲ ናብቲ ገዛ ሰዲድዎ። እቲ ዓርኩ ሒዝዎ ዝተመለሰ መልሲ ግና መሕዘንን መደንገጽን መልእኽቲ እዩ ነይሩ። እታ መርዓት ምስቲ ናይ መጀመርያ ዓርካ ተታሒዞም ከም ዝጠፍኡ ንኣቤል ነጊርዎ። እቲ ዘረባ ሰሚዑ ከም ዘይሰምዐ ሒዝዎ ኣብ ውሽጡ ገይሩ ስቕ ክብል ወሲኑ። ግና ጽባሕ ኸ እንታይ ክገብር እዩ? መጀመርታ ንዓብዪ ሓዉ ንመሓሪ ነጊርዎ። መሓሪ እዩ ንኹሉ ቤተሰብ ተዛሪቡ። ኣዲኡ ሕምምቲ እየን፣ ሕማቕ ከይገጥመን ፈሪሖም ነይሮም። መሓሪ ግን ቀልጢፉ እዩ መፍትሒ ዘምጸ። ጽባሕ ኣብ ቅድሚ ዕዱማት ካብ እንዋረድ ንሰምሃል ክትሰትረና ንሕተታ ክብል ጠየቖም። ነዚ ዘረባ ኩሉ ሰብ ኣይተጸበዮን፣ ግና ድማ ኣማራጺ ኣይነበሮምን። ኣቦኡን ኣዲኡን ከምኡ እውን መሓሪ ናብ መደቀሲ መጺኦም ልመና ጀሚሮም። ካባኺ ወጻኢ እንሓቶ ሰብ የለን፣ ምእንተ ወላድ ተለመንኒ ኢለናኒ ማማ ደሃብ። ተጨኒቐ። ንዓይ ገበርቲ ጽቡቕ እዮም፣ ግና ናብ ዘይደለኽዎ ህይወት ክኣቱ ኸኣ ተጨኒቐን ፈሪሐን። ማማ ደሃብ ቅልጥፍ ኢለን ድላይኪ ክህበኪ ኢለናኒ። ሕዚ ኸኣ ክልተ ልቢ ኮይነ፣ ገንዘብ እንተ ደኣ ሓቲተዮም ገዛና መሐገዚ ክኾነኒ እዩ፣ ግና ኸኣ ፈሪሐ። 100,000 ንገዛይ ሃቡለይ፣ ግና ኣብዚ ሓዳር ክጸንሕ ኣይደልን ክብል መለስኩሎም። መሓሪ፣ ደሓን ሰምሃለይ፣ ጥራሕ ንጽባሕ ስተርና እምበር ድሕሪ ወርሒ ፍታሕኹም ባዕለይ ክውድኦ እየ በለኒ። ምስ ኣቤል ድሮ 7 ዓመት ጌርና። ጓል 5 ዓመትን ጓል 2 ዓመትን ክልተ ጓላት ወሊድና። ሕዚ ምዉቕ ናብራ ንመርሕ ኣለና። ኣብታ ወርሒ ውሽጢ ንኽንፋታሕ ዝነበረ ዕላማ ናብ ናይ እማን ብኣጋጣሚ ዝተመልአ ፍቕራዊ ሓዳር ጌርናዮ። መወዳእትኡ ፍቕሪ ስዒሩ፣ እቲ ናይ ኣጋጣሚ ፍቕሪ። ሰላም ሰላም ተኸታተልቲ ማኪ ሚድያ፣ ንለማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።